ኣብ ዝተፈላለያ ሃገራት ዝነብሩ ዜጋታት ከም መቐጸልታ ናይቲ ስድራ ስውኣት ንምጥዋርን ማዕከን ሕድሪ ሰማእታት ንምስሳንን ዘካይድዎ ንጥፈታት ብምኽንያት 20 ሰነ መዓልቲ ሰማእታት ኤርትራ ገንዘባዊ ወፈያታት ገይሮም። ጋዜጠኛ ሃብቶም ፍረዝጊ ንዘወሃሃዶ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ሪያድ ስዑዲ ዓረብ ብ15ን 16ን ሰነ ኣብ ዘካየድዎ ናይ ዝኽሪ መደብ፣ 62 ስድራ ስውኣት ንምእላይ ተበግሶ ክወስዱ እንከለዉ፣ ካብ መሸጣ ዕምባባን ጨረታን ዝተረኽበ 6338 ሪያል ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ኣምባሳደር ኤርትራ ኣብ ስዑድያ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ነቶም ኣብ ምምጻእ ናጽነትን ምኽባር ልኡላውነትን በጃ ዝሓለፉ ሰማእታት ምዝካር ፍሉይ ሓበን ዝፈጥር ምዃኑ ብምግላጽ፣ ንዝተሰውእሎም ክብርታትን ዕላማታትን ምዕቃብን ናብ ወለዶታት ምስግጋርን ዜግነታዊ ግዴታ ምዃኑ ኣስሚሩሉ። ኣብቲ ኣጋጣሚ ኣቐዲሞም 83 ስድራ ስውኣት ንምእላይ ሓላፍነት ወሲዶም ግቡኦም ዘማልኡ ዜጋታት ወረቐት ምስክር ተቐቢሎም። እዚ ከምዚ ኢሉ እንከሎ፣ ኣብ ዱባይን ሰሜን ኢማራትን ዝነብሩ ዜጋታት ብ19 ሰነ ሽምዓ ብምውላዕ ሰማእታቶም ኣብ ዝዘከሩሉ ኣጋጣሚ፣ ኣብ ምጥዋር 32 ስድራ ስውኣት ዝውዕል 23,040 ዶላር ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣመልኪቱ። ቆንስል ኤርትራ ኣቶ ጀማል ዓብደላ ኣብ ዘስምዖ ቃል፣ ንስለ ራህዋ ህዝቢ በጃ ዝሓለፉ ሰማእታት ምዝካርን ሕድሮም ምፍጻምን ሕልናዊ ዕግበት ዝፈጥር ተግባር ምዃኑ ጠቒሱ፣ ዝካየድ ዘሎ ንጥፈታት ምጥዋር ስድራ ስውኣት ብዝሓየለ ክቕጽል ዘለዎ ጽኑዕ እምነት ገሊጹ። ብኻልእ ወገን ድማ፣ ነበርቲ ካርቱም ሱዳን ኣብ ዘካየድዎ ናይ ዝኽሪ መደብ፣ ኣብታ ሃገር ዝርከባ ውዳቤታት 20 ስድራ ቤታት፣ ኣብያተ ክርስቲያን ቅዱስ ሚካኤልን ኣቡነ ኣረጋውን ድማ ሰለስተ ስድራ ቤታት፣ ብጠቕላላ 23 ስድራ ስውኣት ኣብ ምጥዋር ዝውዕል 16,790 ዶላር ወፍዮም። ኤርትራዊ መንነትን ሃገራዊ ክብረትን ህያብ ስውኣትና እዩ ዝበለ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ፣ ኣብቲ ዕለት እቲ ነፍሲ ወከፍ ዜጋ መብጽዕኡ ንትግባር ሕድሮም ክግምግም ከም ዝግባእ ኣገንዚቡ። ብተመሳሳሊ፣ ኣስታት 2000 ኤርትራውያን ነበርቲ ጁባ ኣብ ዝተረኽብሉ መደብ ዝኽሪ ሰማእታት፣ ኣማኻሪ ሚኒስተር ባህሊ፣ መንእሰያትን ስፖርትን ደቡብ ሱዳን ተረኺቡ፣ ኤርትራውያን ንሰማእታቶም ዘለዎም ክብሪ መርኣያ ረዚን ክብርታቶም ምዃኑ ገሊጹ። ኣምባሳደር ኤርትራ ኣቶ ዮሃንስ ተኽለሚካኤል ድማ፣ ብክቡር ዋጋ ህይወት ዝመጸት ናጽነት ከም ብሌን ዓይኒ ምክንኻንን ምዕቃባን ናይ ወለዶታት ሕድሪ ምዃኑ ኣብሪሁ። ብኻልእ ወገን፣ ማሕበረኮም ኤርትራውያን ነበርቲ ቶሮንቶን ከባቢኣን ካናዳ ብሰልፊ ሽምዓ ኣብ ዝተሰነየ ናይ ዝኽሪ መደብ፣ ጠቕላሊ ቆንስል ኤርትራ ኣቶ ጥዑምዝጊ ተስፉ ኣብ ዘስምዖ ቃል፣ ካብ መቑሕ መግዛእቲ ዘጋላገሉናን ልኡላውነት ኣብ ምዕቃብ በጃ ዝኾኑን ሰማእታት ምዝካርን ትግባረ ሕድሮም ምርግጋጽን ካብ ቀንዲ ዕማማትና ክኸውን ከም ዝግባእ ኣገንዚቡ። ኣብ ከተማታት ዊኒፐግ፣ ካልጋሪን ኦታዋን ዝነብሩ ዜጋታት እውን ብተመሳሳሊ ኣገባባት ሰማእታቶም ከም ዝዘከሩ እቲ ዝበጽሓና ሓበሬታ ኣመልኪቱ። ኤርትራውያን ነበርቲ ሽቱትጋርት ጀርመን ብወገኖም ብ17 ሰነ ብናይ እግሪ ጉዕዞ፣ ምብራህ ሽምዓን ምንባር ኣኽሊል ዕምባባን ዝተሰነየ ናይ ዝኽሪ መደብ ኣካይዶም። ተሳተፍቲ ናይቲ መደብ መብጽዖም ንትግባረ ሕድሪ ሰማእታት ብምሕዳስ ንመሰሰኒ ማዕከን ሕድሪ ሰማእታት 2800 ዩሮ ወፍዮም። ትሕተ ቅርጺ መሳርሒታትን ትካላት ጥዕና ብምምሕያሽ ዝወሃብ ኣገልግሎት ንምምዕባል ገዚፍ ወፍሪ ክግበር ምጽንሑ ይፍለጥ። ኣብ ባይታ ድማ እወታዊ ውጽኢት ይርከቦ ኣሎ። ኣብ ሃገራዊ መወከሲ ሆስፒታል ሓሊበት ዝተገብረ ወፍሪ ኣካል ናይዚ እዩ። ጋዜጠኛ ዮናታን የዕብዮ ብዛዕባ ንጥፈታት ሆስፒታል ንዘዳለዎ ጸብጻብ ሊድያ ተኽለማርያም። ኣብ ሆስፒታል ሓሊበት ዝወሃብ ኣገልግሎት ንምምዕባል ይስራሕ ከም ዘሎ ሓለፍቲ ዝተፈላለየ ክፍልታት ናይቲ ሆስፒታል ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ትሕተ ቅርጽን መሳርሒታትን ናይቲ ሆስፒታል በብግዚኡ ምምሕያሽ የርኢ ከም ዘሎ፣ በዚ ድማ ዝወሃብ ኣገልግሎታት ምዕባለ የርኢ ከም ዘሎ ኣብሪሆም። ኣብቲ ሆስፒታል ኣብ ርእሲ እቲ ንቡር ዕለታዊ ኣገልግሎታት ናይ ከረጺት ሓሞት፣ ዓጽረ ሽንቲ፣ መዓናጹ፣ ኩሊት፣ ኣዕጽምቲ ላዕለዋይን ታሕተዋይን መሓውራት፣ ቃጸሎ፣ ስንን መንጋጋን መጥባሕትታት ይካየድ ከም ዘሎ ሓቢሮም። ሓላፊ ክፍሊ መጥባሕቲ ዓጽሚ ዶክተር ሰለሙን ጸጋይ፣ ምስ ምስራሕ ዘመናዊ ህንጻ፣ ሕጽረት ናውቲ እውን ከም እተፈትሐ ጠቒሱ፣ ንመስበርቲ ዓጽሚ፣ ምብታኽ ጀማውቲ፣ ክፋት ናይ ዓጽሚ ቁስሊ፣ ተፈጥሮኣዊ ስንክልና ኣብ ቆልዑ፣ ከምኡ እውን ብባህላዊ ሕክምና ንዝተበላሸወ መሓውር ኣገልግሎት መጥባሕትን ከም ዝወሃብ ኣፍሊጡ። ሓፈሻዊ ዳርጋ መዓልቲ ብገምጋም ካብ ሓሙሽተ ስጋብ ሸሞንተ ሰብ ኢኻ መጥባሕቲ ትገብር። እዚኣቶም ሕጂ ምናልባት ጥራይ ዓጽሚ መስበርቲ ጥራይ ከይኮነ፣ ከምዚ ሕጂ ክትሪእዎ ጸኒሕኩም ናይ ጅማት መብተኽቲ እንድሕር ኣሎ ኮይኑ ናይ ግድን ኣይኮነን ነቲ ዓጽሚ ጥራይ ከይኮነስ ነቶም ናይቲ ጅማት ትበትኩ ትጽግነሉ ግዜ ኣሎ። ብኻልእ፣ ዓጽሚ ክበሃል ከሎ ምስ ሓደጋ ምስ መስበርቲ ገለ ዝተተሓሓዘ ጥራይ ኣይኮነን። ሰብ ክውለድ ከሎ ዝኾነ ዲፎርሚቲ ክህልዎ ክእል እዩ፣ ስንክልና ክህልዎ ክእል እዩ። ኣብ እግሩ ድዩ ኣብ ኢዱ ድዩ ኣብ ዝኾነ ኣካላት ናይ ዓጽሙ ዝኾነ ስንክልና ከጋጥም ይኽእል እዩ። ነዚኣቶም ከዓ ብፍሉይ ዝግበረሎም ኣሎ። ሓደ፣ ሓድሽ መስበርቲ ጥራይ ከይኮነ ምናልባት ምስ ባህላዊ ተተሓሓዘ ዝኾነ ነገር፣ መስበርቲ ወይ ዝኾነ ነገር ሓደጋ ምስ ኣጋጠሞ ኣብ ሕክምና ከይመፀ ብኡ መንገዲ ንዝሕከም ሰብ እውን፣ ተኣካሉ ሰንኪሉ ስለ ዝመፅእ ነዚኣቶም እውን ከተዕርየሉ ትኽእል ዝተሓዝ ኣሎ። ሕጂ እዚኣቶም እውን ብልዕሊ እቲ ቁፅሪ ሕጂ ንገብሮ ብኡ ኢና ንድምሮ። ሕብረተሰብ ብሓፈሻ ወለዲ ድማ ብፍላይ ኣብ ደቆም ንዘጋጥም ፎኪስን ከቢድን መስበርቲ ዓጽሚ ካብ ባዕላውን ባህላውን ፍወሳ ተቖጢቦም ብኣጋ ናብ ትካላት ጥዕና ክወስዱ ዘዘኻኸረ ዶክተር ሰለሙን ኣብዚ ሒዝናዮ ዘለና ዓመት ንልዕሊ 1000 ዜጋታት ዕዉት መጥባሕቲ ዓጽሚ ከም ዝተኻየደሎም ኣብሪሆም። ሓላፊ ክፍሊ ሓፈሻዊ መጥባሕቲ ዶክተር ሰናይ እያሱ ብወገኑ ን200 ዜጋታት ናይ ከረፂት ሓሞት፣ ዓፅረ ሽንቲ፣ መዓናጡን ኩሊትን ብሕማም ሽኮር ዘጋጥም መቑረፅቲ መሓውር ን164 ድማ ከቢድ ሓደጋ ንዘጋጠሞም መጥባሕቲ ብምግባር ተዓቂቦም ጥዕንኦም ዘውሕስሉ ባይታ ከም ዝፈጠረ ገሊጹ። ንእሽተይን ወይ ፎኪስን ከቢድን ንሰርሓሉ ናይ ኣዋር ክፍሊ ኣለና። ኣብቲ ከቢድ መጥባሕቲ ዝበሃል ዝተፈላለዩ ዓይነት መጥባሕቲ ይግበር እዩ። ኣብ ዝሓለፈ 6 ወርሒ ኣብቲ ናይ ከቢድ መጥባሕቲ 276 ሜጀር ሰርጀሪ ንብሎ ተገይሩ ኣሎ ማለት እዩ። ኣብቲ ፎኪስ ከዓኒ 144 ኣብዘን ዝሓለፋ 6 ወርሒ ድሮ ተገይሩ ኣሎ ማለት እዩ። ሰፕቲክ ሩም ከዓ ዝበሃል ኣለና ወይ ከዓ ዝኾነ ረኽሲ ዘለዎ መጥባሕቲ ዝግበረሉ በዝሕ ግዜ ኣብ መዓልቲ ወይ ሓንሳብ ወይ ክልተ ሳብ ኣብ መዓልቲ ንጠብሓሉ ኢና። ዝተፈላለየ ረኽሲ ዘለዎ ዓይነት መጥባሕትታት ብህፁፅ እንድሕር መፂኡ ኣለና ፍሉይ ቦታ ኣብኡ ኢና ንጠብሖ ማለት እዩ። ኣብቲ ክፍሊ ዝነጥፉ መንእሰይ ዶክተር ዮሴፍ ገብረ ክርስቶስን ክኢላ ምድንዛዝ መንእሰይ ዮሃና የዕብዮን ኣብ ዝሃብዎ ርእይቶ ካብ ምኩራት ሰብ ሞያ ዜጋታትን ወጻእተኛታትን ብዝቐስምዎ ዘለዉ ተመክሮ ነቲ ብክልሰ ሓሳብ ዝተምሃርዎ ሞያ የማዕብልዎ ከም ዘለዉ ሓቢሮም። ኣብ እዚ ሆስፒታል እዚ መፅአ ሕሙማት እንዳረኣኻ፣ ምስዞም ዓበይቲ ሓካይም እናተኸታተሉና፣ ሓፈሻዊ ወይ እቲ መሰረታዊ ዝኾነ ኣተኣላልያ ናይ መስበርትን ካልእ ምስ ናይ ዓፅምን ጅማትን ዝተሓሓዝ ሕማማት፣ ክንሪኦ ከለና፣ ሓደ ዕድል እዩ እዚ፣ ዓቢ ዕድል እዩ። ምስኡ መንፅር ከዓ፣ እዞም ናይ ደገ ሓካይም እውን ክመፁና ከለዉ ዘለዎም ተመክሮ ከካፍሉና፣ መሰረታዊ ዝኾነ ንሕና ክንፈልጦ ዝግባኣና ትምህርቲ ንእግረ መገዶም ክህቡና ከለዉ ኸ እዚ ኸ ሓደ ዓቢ መኽሰብ ኮይኑ ይስማዓና ኣብቲ ሞያዊ ስራሕና ማለት እዩ። ሕጂ ትረፍ ኩሉ ግዜ ኣብ ሕክምና እንተ ደኣ ኮይንካ ቲዮሪ ጥራሕ ወይ ድማ እቲ ክልሰ ሓሳብ ጥራሕ ብምፍላጥካ ወላ ሓንቲ ጥቕሚ የብሉን ማለት እዩ። ኩሉ ግዜስ እቲ ኢድካ ከዓ ክሰርሕ ኣለዎ። ስለዚ ኩሉ እቲ ትመሃሮ ኣብ ግብሪ ከተውዕሎ ከለኻ እቲ ሓደ ረብሕኡ ማለት እዩ። ካልኣይ ነቲ ሆስፒታል እውን ዓቢ ሓገዝ እዩ ማለት እዩ። ተምሃሮ ክመሃሩ ከለዉ ኣብኡ እንዳተምሃሩ ንሶም ነቲ ስራሕ እውን ኣቓልሎ ይፈጥረሉ። እቲ ኣብ ኤርትራ ከም ንፈልጦስ እቲ ናይ ዕድል ትምህርቲ ብናጻ እዩ። ስለዚ ንሕና ከዓ ንዑ ተረዲእና ነቲ ዝወሃበና ዘሎ ዕድል ክንጥቀመሉ ወይ ድማ ኤክስፕሎይት ክንገብሮ ኣለና ማለት እዩ። ህይወታዊ ብዙሕነት ምንጪ ኩሉ ንወዲ ሰብ ዘድሊ ጠለባት እዩ። ኤርትራ ድማ በዚ መዳይ እዚ ሃብታም እያ። ምዕቃቡን ምክንኻንን ከዓ ሓላፍነት ናይ ኩሉ ዜጋ እዩ። ዳናይት ገብረ ህይወት ተወሳኺ ጸብጻብ ኣለዋ። ኤርትራ ኣብ ምዕቃብ ህይወታዊ ብዙሕነት ኣበርቲዓ ትሰርሕ ከም ዘላ ኣብ ሚኒስትሪ መሬት ማይና ኣከባቢን ቴክኒካዊ ኣማኻሪ ህይወታዊ ብዙሕነት ኣቶ ስቴፋኖስ በይን ንኤሪና ኣብ ዝሃቦ ሓበሬታ ገሊጹ። ህይወታዊ ብዙሕነት ኣብ መንጎ ብዓይኒ ዝረኣዩን ዘይረኣዩን ህይወታውያን ዘሎ ዝምድና ምዃኑ ዝጠቐሰ ኣቶ ስቴፋኖስ ተወርሳዊ፣ ዘርኣውን ስነ ኣከባቢያውን ዝበሃሉ ክፋላት ከም ዘለውዎ ብምሕባር ኤርትራ ነዚ ዘጠቓልል ባሕራውን ምድራውን ጸጋታት ህይወታዊ ብዙሕነት ከም እትውንን ንምዕቃቡ ዝተፈላለዩ ጻዕርታት ከም እተካይድን ኣብሪሁ። መጀመርታ ህይወታዊ ብዙሕነት መሰረት ናይ ኩሉ ህይወታት ስለ ዝኾነ ማዕለያ ዘይብሉ ቁጠባዊ፣ ኣከባቢያዊ፣ ባህላዊ ረብሓታት ኣለዎ ማለት እዩ። እዚ ሕጂ ንኣብነት ቅልል ዝበለ መገዲ ክንጠቅስ እንተ ኮይና ንምግቢ ኩሎም ምንጭታት ናይ ምግቢ፣ ንምገቦም መበቆሎም ወይ ከዓ መሰረቶም ህይወታዊ ብዙሕነት እዩ እንተበልና ምግናን ኣይኮነን። ገለ ካብዚኦም ንምጥቃስ ኩሎም ዘራእቲ ኣሕምልቲ፣ ፍሬታት በሎ፣ ዋላ ዓሳ በሎ፣ ስጋ በሎ፣ ገለ በሎ ሲ እቲ መበገሲኦ ወይ ከዓ ነቲ መሰረታዊ ክስታዮም ዓሳታት በሎም ኩሎም ካብ ህይወታዊ ብዙሕነት ዝመንጨወ እዩ። ነዚ ንምስማር ኤርትራ ኣብ ምዕቃብን ውሕስ ኣጠቓቕማን ምንዳፍ ሕጋጋት ሓደጋ ምጽናት ዘንጸላለዎም ህይወታውያን ምሕያል ምቁጽጻር ከምኡውን ምክያድ መጽናዕትታት ዝብሉ ንህይወታዊ ብዙሕነት መሰረት ዝገበሩ ዞባውያንን ኣህጉራውያንን ውዕላት ፈሪማ ብዕቱብ ትሰርሓሉ ከም ዘላ እውን ሓቢሩ። ኣቶ እስጢፋኖስ ወሲኹ ህይወታዊ ብዙሕነት ከም ምንጪ መግቢ፣ መድሃኒት፣ መስሕብ ቱሪዝም፣ ምህብታም ፍርያምነት ሓመድ፣ ምምዕራይ መጠን ዝናብን ንጽህና ባሕርታትን ምሕላው ሚዛናውነት ዓለማዊ ዋዕን ካልእን ዓቢ ረብሓታት ከም ዘለዎ ኣነጺሩ። ምህብታም ፍርያምነት ሓመድ ክደኪ ከሎ በንጻር እዩ። ክህሉ ከሎ ከዓኒ ንህይወታዊ ብዙሕነት፣ ንምፍራይ መሬት ንሓመድን ኣዝዩ ኣገዳሲ እዩ ማለት እዩ። ንኣብነት እንስሳ ኣሎ፣ ተኽሊ ኣሎ። እዚኦም ክሞቱ ከለዉ ወይ ጨንፈሮም ይኹን ወይ ገለ ይኹን ናይ ኣትክልቲ ኣብ መሬት እዮም ዝወድቁ። እንስሳታት እውን ክሞቱ ከለዉ ኣብ መሬት እዮም ዝወድቁ ወይ ዝቕበሩ ማለት እዩ። ሕጂ ኣብቲ ሓመድ ኣለዉ ባክቴርያ ማለት እዩ። ባክቴርያ ኣክቲኖማይሴትስ ገለ ዝበሃሉ ኣበኽበኽቲ እዮም እዚኦም ማለት እዩ። ሕጂ ነዚ ኣበኽቢኾም ተኽሊ ከም ዝጥቀመሉ ገይሮም ኣብ ሂመስ ዝበሃል ወይ ከዓ በኽባኸ ይልውጥዎ እሞ እቲ ተኽሊ ብቐሊል ንመግቢ መስርሒ ይኹን ንክዓብን ንክፈርን ይጠቕሞ ማለት እዩ። ኣብ መወዳእታ ድማ መንግስቲ ኣብ ምዕቃብ ሕዛእትታት፣ ምክልኻል ብከላ ባሕርን ካልእ ምሕደራ ኣከባብን ዘተኮሩ ሕግታትን ኣገባባት ስራሕን ብምትእትታው ንትግባርኦም ይነጥፍ ምህላው ብምግላጽ፣ ተራ ህዝቢ ኣብ ምግራብ፣ ምዕቃብ ሓደጋ ምጽናት ዘንጸላለዎም እንስሳታት ዘገዳምን ምሕላው ንጽህና ገማግም ባሕርን ልዑል ስለ ዝኾነ ብንቕሓት ክነጥፈሉ ኣዘኻኺሩ። ብ12 ሰነ 2016 ወራሪ ወያነ ኣብ ከባቢ ጾሮና ንዝኸፈቶ ወራር ኣብ ምምካት ብጅግንነት ናይ ዝተሰውኡ 18 ሰማእታት ዓስከሬን ብ19 ሰነ ኣብ መካነ መቃብር ሓርበኛታት ጾሮና ብኽብሪ ዓሪፉ። ኣብቲ ኣዘዝቲ ሰራዊት፣ ሰበስልጣን መንግስቲ፣ መራሕቲ ሃይማኖትን ህዝቢ ንኡስ ዞባ ጾሮናን ዝተረኽብሉ ብምኽንያት 20 ሰነ መዓልቲ ሰማእታት ኤርትራ ዝተኻየደ ስነ ስርዓት ኣብ መቃብር ናይቶም ጀጋኑ ኣኽሊል ዕምባባ ነቢሩ። ኣመሓዳሪ ንኡስ ዞባ ጾሮና ኣቶ የማነ ጸጋይ ኣብ ዘስምዖ ቃል፣ መስዋእቲ ናይቶም ንስለ ልኡላውነት ሃገር ዝተበጀዉ መንእሰያት ንክብሪ መሬትን ናጽነትን ዝድርዕ ብምዃኑ፣ ሕድሮም ንምትግባር ነፍሲ ወከፍ ዜጋ ቃሉ ከሐድስ ኣዘኻኺሩ። ኣብ ንኡስ ዞባ ናቕፋ ብደቂ ኣንስትዮ ምዕባላውን ጥዕናውን ሳዕቤናት ዘኸትሉ ሃሰይቲ ልምድታት ንምውጋድ ዝዓለመ ዘተ ተኻይዱ። እቲ ወከልቲ ምምሕዳራት ከባቢ፣ ማሕበራትን ካልኦት ኣካላትን ዝተሳተፍዎ ዘተ፣ ኣብ መርዓ ትሕቲ ዕድመን ሳዕቤናቱን፣ ምኽንሻብ ጓል ኣንስተይትን ጥዕናዊ ሃስያኡን፣ ከምኡውን ኣብ ኣገዳስነት ምጥፋእ መሃይምነት፣ ሕቶ ጾታዊ ማዕርነት፣ ፍርያምነትን ምክልኻል ተመሓላለፍቲ ሕማማትን ዘተኮረ እዩ ነይሩ። ሓላፊት ኣማደ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ማሕሙድ ራኪ ኣብ ዘስምዐቶ ቃል፣ ኤርትራዊት ጓል ኣንስተይቲ ዘካየደቶ ቃልስን ዝጨበጠቶ ዓወትን ንተረኣ ኣብ ሕብረተሰብን ሃገራዊ ጉዳያትን ዘነጽር ምዃኑ ጠቒሳ፣ ትሑት ንቕሓት ዝመንቀሊኦም ኣብ ልዕሊ ደቂ ኣንስትዮ ዝፍጸሙ ሃሰይቲ ልምድታት ንምውጋድ መላእ ሕብረተሰብን ኣካላት መንግስትን ግቡእ ተርኦም ክጻወቱ ኣዘኻኺራ። ተሳተፍቲ ኣብቲ ዛዕባ ብሰፊሑ ድሕሪ ምምይያጥ ዓቕምታተን ዘማዕብላሉ ሞያዊ ስልጠናታት ክውደብ ተላብየን።